سلام تلوجن تمنيحو كلهم على ملذ لهم تقارن يتراويانن سلامتاي نقولهم يمسحهم يملكم زروجن زادر فزيا سمعهم ما يهم إلى تسفاي جبر تاميا سمتكا دسلكا أرسخا خطط أنا خطط جبركا مالتيو سم تقارو مالتي تجدد تقراي ذيو نتصنحنا هيدن نانصارقو سرحو وزلو ثم مناسي تقراي بتعمتي جنتهم دس لزولنيه فلي زولت جورل كل معت مالتي 5 دقيقة كنت أتعاسيه ያው ቀዳምን ሰንበትን ከምቲ ልምዳይ ዕረፍተ እዩ ሰላምታ ንኩሎም ናወልኩ ህዝታት ትግራይ ህዝታት ኤርትራ ብድሕሪት ዘሎ ዕምባባታት እውን ሪክተብል ወይ ለእየቲ ኣብዚ መጀመርታ ጠጠው ኢለ ጀሚርያ ዝኒኹ ፍልይ ዝበለ ኢሎም ሓንቲ ዝገብሮ ማለት እዩና ርጊእና ያው ጎረቤተይ እውን ይሓልፈ ኣሎ ሰላም ይብሎም ኣለኹ ናፍቲ ቀንዲ ነጥፋት መጠልኩም እየ أقدم بيلاجين كمثل مدعي سلامات كبر كله نهزات تجرين نهزات يرترا هز تجرين هز يرتران تيجي خالد ولا خيد ساعة أزيو وحس زخناي زوان خطر أبي يرترا هون تجري أو السودان كم وأنت إثيوبيا تفرز لا بعلا تهز بي سلام نخركب قصانا نخركب هز تجرين هز يرتران بلبو بغن عنيا بك على حرحيزي مناسي تجرين يتران أو عدم كنقدو خزمدو خمهارو إيكونومي ناي تجرين يترا حبيرو عبي السودان ون سلام كركب تتفعل على بهيرات زلوا يتبعون بسلام بنهنبر سدات نفوق قريت وسنة هز تجري هز يترا خبر لني إذا قلت له أبدأ لهم تجارو أبدأ لهم يتراويان ون عاوزي تسلفكم بدعتات صرفتات من أسوأ أن تحلوا يخاف حد باندات سميركم بلبي عم مسمركم كينكم أبغوني هذي تجراي تسلفكم إرتراويان تجارو كمون أبغوني هذي إرترا دحر حيدي زلاقي سلام نخمت صمدو دقيفكم مدقاف ترايزة كونس أرتجبار نصرحهم زمسهم حزون أرتجبار تركو وجاناتنا إرتراويان حواتي تجارو قصلوا له لكم يدلي وانا تزي بتعمي أزيو أجداسي زخوني قالسي نصلاتنا فحبتن نبلوهم الله كمي فحبتن نبلوهم الله مثلكم صلاتنا درجي كم تولدنا نحواتنا نزولوه أما جرى شفت أقامته فحتر طريب النيرو فحتر طريب لجن ما جرى شا أفتح أقامته كدمسس نحلو إيه أمريكا يا خم جينا غيرا خا ديسابا أقوى حديما ناب نيروبي كينيا أوسياتو رهم سرعتنا أمريكا كل جزء أمريكا إذا تقولوا بالشتنبر كان عندنا ذا قاطنا هاجر يلا نوعلم إينا أمريكا ذا أطو هاجر بمن تعمر إقتصادية محور سبا سلام رخيو عندنا رخيو أي فلتن إذيو بدنا بقينا خن كتلو خنريح كلنا إذا كتلو جن دبلوماسنا أمريكا تصعنا يقولون عامي يبلان أمريكا مالتها يكونن أب إيران تسعير علينا يانا تسرعتنا دونالد ترامب أكايدو علامو بمزحات أمريكا هزبون أيد قفون خناتو ناي دونالد ترامب تحساسوا ناي هتلر ودسب متشفشاف زنقفو سب عامن ترخيو خاب حقوت صرح الحر محاور رخيو كأسر ون زمكور سبيو ناي متشرشا بعلقة زخونة سبي بايزوي نن فنزويلا خم حجر زي خبر حالات حجرات ون بك أني إيران ون خيد خجوبت حسي وزنير متشرشوا إيران واردات أو عالم مالتيو بهيوت متشم دونالد ترامب كم إيران مسألة حجر أو واردات تفلتن إحنا خان أبغوني حزب إيران تسلفنا له زي قاعد هون أمريكاويان حزب أمريكا بحفشوا بوزحاته كويناتنا إيران يجد لينان أكايدا ناي دونالد ترامب أين قبلن إلا كفلما كقصر كاب ديوان تسلفنا هنا بزحات تجارو تجاراني قوم كم يجير كخمسة للخا أمريكا خوين كاس أجمع في مزاج كأيون أمريكا من قصة وقص ني مسينجات وقص يركم بزحات سوات بوش تصحفوا اللي تي ما استجدر فلين يركم وعتم سوات أبي شو بيكون نانكو زلنا أبي أحمد كيف أنا زمر حذر لأمريكا نا أمريكا ون دونالد ترامب كو باي ذا واي عامل زلوا وسرعة كي مثلكم سيستم جين حق قدم بلو ترى سبزيو ناي وعلو دمنشا ذا حادثة إن كان أمريكاس نتي هيوتس بسنة ساعات مرة سبا يكونه نعم نت ناي طاليان
መራሒት ፎቶ مسخا خلعلي يلاتنس ابييا يلو تزاريو حسول دمو خمي عينت خبر زي ولسه منግስት ናይ ሃገር ክንዲዛዕ ተውን ሃገር አሜሪካ መራሕ ተባሂሉስ ከምዚ ዓይነት ናይ ወርደኛ ወራዳ ዝኾነ ቃላት መኻስ መራሕ ኮይኑ ዝዛረብ خبري ናይቲ ፕሬዚደንሲ ዘይخبر ንባዕሉ ስለ ዘይخبر ነቲ ፕሬዚደንሲ ነቲ ሃገር አሜሪካ ዘይخبر ሒዝ ኻነየ ሰክረተር ሩቢዮ ንሕወሓት መራሕቲ ሓደ ውልቀሰብ ወልቀ ምስ ስድሮም ቪዛ ክንእግድና ንምንታይ ኢኹም ዝተባሂሉ ክነግረኩም ትማሊ እዚ ነገር እዚ ሕሊፈርኩም እንዴ ሂዚ ተወሳኺ እዩ እዚ ከም ጸርኩም ኣብ ትግራይ ነገራት ተጣናቂቃ ኣላ ሒዚ ዝኾነ ሰብት ማለት ነው ጓኹ ነይረ ትግራይ ማለት እዩ እቲ ናይ ሓድሽ ሕጊ ወፂኡ ኣሎ ገለና ወልና ንዛረው ዝቀነይና ሒዚ ይጠቃለል ኣሎ ንሱ ናይ ትግራይ ጉዳይ ይጠቃለል ኣሎ ዝቀርባ ግዜ كفرم يجيب من جست جراي كأونا بمختنا هنا نخزلنا. زي تاي مالتي حينا نسفلنا. أوشنا زنورة جعزينا والناس أرجنا. مريتنا خن ملز مخانا. قلت سيو. ناي درون شفت مالته جبري. هزت جراي سراوي تجراي من جست جراي. حين مفلاي تراجع كونسي. واقع خمس خفلوني تلاقي. خيط الجاجيو. أنا نايت أب شرارة تجبري درون شفت. نفوتينا هذا تقرأي فوتيو هذا برتنا فوتيو قلنا إحنا أبزر كاي دازيو وحلل زخانة مقدين هاي زعما درون متين دبديبن أنصار درون زي بلا تقرأي أنصار درون زي بلا إيرتراس ويلكان عيون هيدا أول سعيد 50 ليلة نورن أتم سوات إحنا بسمعيته كونان أبزي جزيو خوناتك واشتخاذلو أصريخا ملو زي وداخا حقدم بتاعز كهاد زلون تيفصمكا منجزخا اجرو زي تخاله ودابيخا لوجيستيكا خونتات ناي سراويتكا ناي حزبخا ناي هاجركا مودو تيم عراريخا تقالاديمكا نا درون مودا نا اير مودا تجميركا بعلاو تخوينات تسخاون تاتولغا تصلاي يوغكالو خوينات يغطملو اب حد جنبارات مكلخالون غيرنا اينا خمس فوتور بتلاي بنا عفار جنبار ناموتو تخوناتهم اسقاطلا ناي بلصغنا نابلعو مس بلصغنا يكوننا زلنا يحس زلو ودن طرو اب بي بي سي سمعهم تخونيهم الحساوي عفارسي بيتسبنا ايمو زلو ود عفاري يلنا باي زو ودن طرو خم እንዳጋጣሚ ለካ ትገጹ ተቀርዝ መስልስ ነኦም ተመሳሳይ ሶሪንቲ ህዛ عفار خبرለኒ ግን ወድ عفاري يلنا በቃ ቤተሰብና እዮም ይልናሎ ريهم وزينا وندك نطلعاش خنبر تلناسي ريهم حدا بعفاري ولد حدا بمحراي ولد حدا برومي ولد تفرق جون خا ملسيلو ريهم تم ندا دقي وتادرون ريهم حدا بغندر حدا بقله تولدو كبدو ناول شممنا نبلو نريهم لنا تكايدم بون مالتيو ابزي ግን حيه سراوي تግራይ ترديو ዘሎ ሂዚ ኣብ ምዕራብ ትግራይ ዘሎ ጸላኢ 360 ዲግሪ ይخبበሎ هو 360 ዲግሪ ዝخبበሉ እንታይ መሬትና ክንምልስ ስለዝኾነ احنا ግዴታና ኻዩ ከም ተጋሩ አሜሪካ ቪዛ ከግዲ የበለት ገለበለት ዕገርጊራ አሜሪካ መጨረሹ ሓያል ተኾንካ ግምጥሊላ ናባኻ ያትስለፍ ስለዚህ ናይ ቪዛ ጉዳይ አሜሪካ ዘምጾቶ ተጋሩ ኣብ ደገ ነው ውሽጥ ዘለና ሓሪና ኣብ ጎን ህዝብና ኣብ ጎን መንግስትና ተሰሊፍና ንቃለስ ህዝብኻ ናሞተይ ህዝብኻ ናተጨፍጨፈይ እንኳን ዶ ናብ አሜሪካ ክመጹ መራሕቲ ትግራይስ ቪዛ ሓቱ ኣብ አዲስ አበባ ኾዱስ ኣይኹሉን ገልገሊኦም ፓስፖርቶም ክሕድሱ ኣይኹሉን ምክንያቱ ተሃገርሲ ኣይፈልጠካን በቃ ንስኹም ኣይፈልጠኩም ዝበለ ውሳኔ ያወሲና ብልጽግና ስርዓት ብልጽግና ሮሞ እዚ ይተሐቂ እዚ ዘካይድ ዘሎ ስርዓት ኣብዛ ሰዓት እዚኣ ምዕራብ ትግራይ 360 ዲግሪ ተኸቢባ ናይ ሓንቲ ሰሙን ቶክቶክ ኢልካ ኮይናታው ዘሎ ኣጽዋራትን ስንቅታትን ወሲድካ ህዝብካ ትምልሰሉ ዓድኻ ውሕስ ትገብረሉ ብሰራዊትካን ብቅልጽምካን ብሓይልካን ምክንያቱ ንሕና 3 ዓመትን 9 ድዩ ገለ ዋራሓትን ዝኾን ብትዕግስቲ ወዕልፍተሪያ ይተግበር ኢልና መሪሕነት ውድብ ሕወሓት ኩናት ይንደልን ኢላ ህዝብና ሰራዊትና ኣመራርሓ ዕርዩ بخوينات بقلص منامبر بوعلي فيكتوريا بشمغلنا
مريتنا أي ملسن هزمنا يحلق الله لإلى حد مليون هزم تجري حزبون يساق الله سلوزي نملس نابله سراوي تجري دلو خوينو 5 احنا فلتينا سراوي زليه كخانيه خطفكا يزبر حيلي عد خاي تنبرن زبلك صلاعي نيوزيو نارئه America doesn't give a damn about the people of Tigray. ترديكم ديو نا أمريكا سرعات they don't give a damn about the people of Tigray. مغنياتو أتغالي حمشت عامتين شعة ورحنس بتعمي أبسق أي مكرا أموت زول هزي تجراي زعبازي زي تقدس لعلش الدشتا مئيت الشح سيفيليان زخوانة تقرواي تقتلوا مخانو نعامنة أمريكا بعلا جينيسايد فتسيم كأي خائلة زي تفرجوا بلسقنا أبي أحمد انتهي زرقينا انتهيكم بلسقنا كارتون أوش تخفيت كايو بعد زخوانة كارتون ده حاجة بشم إثيوبيا تسعيرهم أبزوات حلو درجة أمريكا ده هون تدحنني إلو يزقوا يزلوا إذا كاب بمنتهيكم بمسينجا زبال لؤخ ناي بلسقنا نا أمريكا أمباسادر كوينو نا أمريكا خجل زقبو أمباسادر كوين كدبلومات صرحت لك أبزخونا عالم أبزخونا حاجر نحادة محورسب تجارب مخانا نتشفشف نخنتف تعوج بتحاجر إن دفلت إن حلوي إذا هبي يمثل نا أمريكا دبلومات صباح نقول أورتها مسوس أخا عدي مسيخة ليت كتجبر حفت مك أيلو بوشتوش تقال زعتولو بلسقنا أوروبا إذا حيزة أيام إثيوبيا حيزي مس أمريكا شقوت كتبن تمكر ذلا بلسقنا أبي أحمد قال بقى كلمة حيزي نا أمريكا سخسوا لا يفعليه إيه تجارب النبي سو إذا تعرفوا لكم ده اللي حيزي نحنا تجارب خن تنكر ذلنا سراوي تجرأي وحسنتنا ناتنا حدنت إيو مدحانيتنا تجارنا بحدا متينا تقاليسنا إينا مريتنا خن ملس نخيل أباسان جونا مقالة زموتو مسمس إيه انتا أيو هايكم كوينكم إلو بنسقنا نداج كيلو أبتقرأي تراي بايزوي بانك عاسيو أبتقرأي تراي أم حارة خليكو 3 عامات زحالة فخوينات انهي بانك قريت عاسون أم حارة خلي 3 عامات زكاير زول خوينات حانت بانك أم حارة خلي أيتقصر كل تنباك خفتاتيه حزب حارة خمليته بانك ينقصاص قرشين ينقصاص له أبتقرأي تراي تا بانك زي تنقصاص زي تفكر أباسانجو زي فلت كون يلو نداج هو ناتقرأي تراي أدخل كده أم حارة خلي نداج أتيو ناتقرأي نا عفاري أتيو عفاري دي يتخوصنا عمي كونه ساقم يلن ريحهم حسول لمو أو عفارة أم حارة خلي بانكي خمليته خفت له أبتقرأي جين يلن مدحاني تقول ناتقرأي تراي أدخل كده سوزي تاي دريا كذا سلاح تاوسل زلوا سلازيو أبدي حوحات سوري منجس تجراي قبل يحيي حوحات يقول منجس تجراي نبصانجو دردر برنا خفتيو تمالي كم قدم سيله قال لكم وازا ولا قم نجر خبلكم ياو شمقلنا ويدما مردا ناي بلصقنا ناي منجس تجراي منجس إثيوبيان أبسمرا أبي تراي له فنات ما خلاه وجن كوين خدارة تدليو حدا معرفت تجراي قد تايوسا زي زدارة الجودة يكون قد تايوسا أو زلوا عطو يوسا أيو حدا بس شكوى كلاي بانكات ناي تجراي يخفطوا سالساي نداج ناف تجراي يتو رابعاي مدحانيت ناف تجراي يتو سالساي مناسي كاف تجراي أير بارو الناس اللي دخلوا ديسابا مناسي تجراي ناف ديسابا زوجهم زلت أطوي يبلو إذا جينا الحريو نافتي درد زدلي هزمنا تماشاشيو هزمنا نعد تمريسو نجارات معراريو تجراي ناف درد ناتو تايو عف تجراي تفصمه جبن جنسايد بسالساي وجن يمرمر جبن تفصمه بلصقنا دي منجست تجراي بناي سالساي وجن تمرميرو ترايو ناف فردي يقرب عف تجراي تفصمه جبن تحتاتنت يحلو أب تجراي إذا أنا وتكالات نزي تكالات زي بشكواي نام النور يملس تتقطعوا مع ورثة وتجفجفوا تدفر حواتنا كحسا تغيروا ثم زدفوروا يتأثروا بحقي فردوا عاوزينها تدير مسملتنا نحد دخل دار دركويناون أمريتنا أبدا على ونتنا جنا أين الدار دارن إرشي صريح إذا قمتوا دياسبرا حاجة سودلوا المحورسة تجراي جن بانك خمليات كاتعاصولوا زي أبدر درياتهم ما الدار دركون وينايفر سلازي يو
ብልጽግና ክዳራደር ዘይኮነ ከናውሕ ዝደሊ ዘሎ ጽንሒሉ ኣብ ተወሰነ ግዜ እታ ግድብ ናይ ኣባይ ንግብፂ ክሸጣ እዩ ሕሊፉ እዩ ታይበሎ ትብሉ ኢኹም እዚዩ እንዳሰርሐ እንዳሃለው እንደገና ውሽጢ እንታይ ይሰርሕ ዘሎ ካሊእ ተይልኩም ንኣሜሪካ ሕወሓት ከምዚ ትገብረላ እያ ሓደ ነገር ተንቀሳቀሰላ እያ ገለገለ ኢሉ ኣማኻኒዩ ምስ ኤርትራ ርክብ ትገብረላ እያ ምስ ሱዳን ርክብ ትገብረላ እያ ገለገለ ኢሉ ቴሮሪዝም ናብ ቴሮሪስት ሊስት እትውለይ ንሕወሓት ኢሉ እዩ ጎስጓስ ክሰርሕ ይሰርሕ ኣሎ ውሽጢ ፈልጥዎ ዘለኩም ብልጽግና ቪዛ ምእጋድ መራሕቲ ሕወሓት ዘይኮነ ንኣሜሪካ ዝሓትት ዘሎ ንሕወሓት ናብ ቴሮሪስት ሊስት እትውለይ ኢሉ ንኣሜሪካ ውሽጢ ዝሰርሕ ዘሎ ምስ ኣሜሪካ ምስ መሲንጋ መሲንጋ ደጋጊመ ኣኽሪረ ዝተቃለስክዎ ኣንቱም ሓደ ዘይርድአኩም ተጋሩ ምስ ሓለፈ ወይ ድማ ፀገም ምስ ኣተና ዝርድአኩም ዋይ ሓቂ ባእዩ ነይሩ ዝነገር እዚ ትብሉ ሽዑ ይኽርድአኩም ኣነ ግን ኣቐዲመ ተቃዊመ ተቃሊሰ ብዙሕ ነገር ተዛሪበ እየ ዛዕባ ናይ ኣምባሳደር መሲንጋ ልኡኽ ናይ ብልጽግና ምዃኑ ሕዚ እውን ልኡኽ ናይ ብልጽግና እዩ ልኡኽ ናይ ኣሜሪካ ኣይኮነን ካብ ኣሜሪካ ሰደድናዮ ንኣሜሪካ ረብሓ ከምፅእ እዩ ሒዚ ዝሰርሕ ዘሎ ንሱ ግን ዳብል ኤጀንት እዩ ንኣሜሪካ ልእኽቶ ይሰርሕ ኣለኹ እናበለ ንትግራይ ዘዳኽም ንህዝቢ ትግራይ ዘጠፍእ ንብልጽግና ካብ ስልጣኑ ከይእለ ስርዓት ብልጽግና ከይእለ ንሱን ኣባሳንጆን ቁፅሪ ሓደ ኮይኖም ብሓደ ኮይኖም ተሰሊፎም ዝሰርሑ ዘለው ፀላእቲ ህዝቢ ትግራይ እዮም እዚ ግልፂ እዩ መሲንጋ ዝበሃል ኣምባሳደር ኣባሳንጆ ዝበሃል ናይ ናይጀርያ ዝነበረ ፕሬዚደንት እዚኦም ፀላእቲ ህዝቢ ትግራይ ኣብ ትግራይ ተገብረ ጨፍጫፍ ጀነሳይድ ሓንቲ መዓልቲ እዚ ነገር እዚዩ ናይ ኢትዮጵያ መንግስቲ ገበን ፈፂሙ እዩ ህዝቢ ትግራይ ይሳቀሎ ባንኪ ናይ ትግራይ ተዓፅዩ ኢሉ ተዛሪቡ ዘይፈልጥ ናብ ሑመራ ከይዱ ግን ብተከዘ ዘብ ተባሂሉ መሬት ትግራይ ተወሪሩ እንዳሃለወ ምስቶም ወረርቲ ሓይሊ ምስቶም ጨፍጨፍቲ ምስቶም ቀተልቲ ህዝቢ ትግራይ ከይዱ ዕምበባ ተቀቢሉ ፎቶ ተልዓለ እዚዩ ናይ ብልጽግና ልኡኽ እዩ ፀላእ ህዝቢ ትግራይ እዩ ኣብ ዋሽንተን ዲሲ ኮይኖም ናይ ቲኤምኤች ዘውደቑ ለይባ ዝነበረ ምራሕ ተባሂሉ ናይ ኣቦኡ ሽም ዘሕፈሮ ኣሉላ ሰሎሞን ኢሉ ሽሙ ዝቀየረ ሰሎሞን ከበደ ኣብ ናይ ከምቲ ስታለን ሓውና ዝበሎ ኣብ ናይ ስፓኒሽ ኪችን ኣብ ቤስመንት 100-300 ቅርሺ ተበዚሐን ክራይ እናኸፈለ እዙይ ተጋሩ ከይፈልጥዎ ጉዱ ዝድቅስ ነበረ ቁም ነገር ዘይብሉ ሓደ ደካማ ሰነፍ ዝኾነ ጎደና እናኸደ ዝንቀሳቐስ ዘሎ ክነእስሮ ኢና ክነጥርዞ ኢና ኢሉ ዝፍክር ሓደ ሰነፍ ክንዲ ሕፃብ እግረ እውን ኣይትመፅን ኢኻ ኣሉላ ሰሎሞን እንታ ካሕዳም ኣነስኳ ሚልዮናት ቅርሺ ናይ ተጋሩ ዳያስፖራ ኣይሰረቕኩን ኣይበላዕኩን ኣነስኮ ከምቲ ንስኻ ዓዲ ዝዓበይካሉ ተምሃርካሉ ትግራይ ዓበይ ኩላ ናይ መነኽዋን ዝዓደይ ኣንተ ሓሳዊ ንስኻ ጠላም ግን ንትግራይ ጥራይ ዘይኮንካ ጠሊምካ ነደኻ እውን ጠሊምካ ኣደኻ ክኸተት ትብለላ ዓደ ትግራይ ነደኻ ሓንቲ $100 17,500 ሰዲድካ ንገዛ ክራይ ዘይትኸፍል ኢኻ እንታ ጨካን ነደኻ ኣደይ ኣብ ርእሲ መሬት ተትህሉ ኣፃብዕተይ እውን ምቆረፅኩሉ ኣነ ኣደይ ንድሕሪ ትፅገም ኮይና ማለት ክነግረካ ከመይ ክብሪ ዘለና ኣነ ንትግራይ ዓደይ ከመደይ እየ ዝሪኣ ኣደይ ከዓ ኣነ እየ ህይወተይ እውን ይሕልፈላ ማለት እዩ ኣደይ ኣነ ኣብ ርእሲ መሬት እናሃለኹ ኣደይ ክትሳቀስ ኢለ ይርእል ኣደ ትግራይ ከዓ ንኣይ ኩለን ዋላ ኣደይ እታ ዝወለደትኒ ኣብዛ ዓለም እዚ ተዘይሃለወት ሕድሕድ ኣደ ትግራይ ኣብ ዓዲ ዘላ ከመደይ እዩ ንኣይ ክብሪ ዘለኒ ምክንያቱ ኣደታት ትግራይ ዘጥፋና እንተጥፋና ዝበደልና ተበደልና ሓደ ግዜ ትዘለዎ ንርህና ብጣዕሚ ዝገርመኒ ንዘይ ኣደ ግን ከመይ ጌርካ ትሕድ ኢና ትሕቶ ኣላ ሰሎሞን ይኹን ንኻልኦት ዘለኹም ንትግራይ ክሒድኩም ልኡኻት ናይ ብልጽግና ኮይንኩም ሒዙ እውን ናይ ትግራይ ሓይሊ ክተፍርሱ መንግስቲ ትግራይ ክተፍርሱ ሰራዊት ትግራይ ክተፍርሱ ትሰርሑ ዘለኹም ፀላእቲ ኣንቱም ካሕዳማት ተመዓልቲ ስለ ዝበቕዐት ብልጽግና ዝወድቀላ ሰዓት ስለ ዘብቅዐት ኢኹም ሒዚ ትዕገርግሩ ዘለኹም እምበር ንስኻትኩም ንመን ኢኹም ካብ ኣሜሪካ ክትጥርዙ ንመን ተኾነ ንሃትኩም ኬስ ይክረአ ዘለዎ ባይዘ ከመይ ገርኩም መፂኹም ናብዚ ዓዲ ከመይ ገርኩም ንስኻትኩም ኣትኹም ኣብዚ ዓዲ ከምና ኣላ ሰሎሞን ዝመሰለ ንሃትኩም ኬስ ይክረአ ዘለዎ እንድሕር ኢኻ ግን ዓቕሊ ስለዘይብልኩም ስለዝዓፈርኩም ስለዝሕገርገርኩም እንኳን ንስኹምስ ብልጽግና መጨረሽኡ 360 ዲግሪ ተኸይባ ኣዲስ ኣበባ ኣላ ብሰዓት እዩ ኣብ ኣዲስ ኣበባ ዘሎ ራዕዲ ፍርሒ
አዲስ አበባ ትኸዱ ዘለኹም ተጋሩ ካብ ትግራይ ሒዚ ግን ፅባሕ ንጎ ኣብኣ ከምታ ናይ ትማሊ ዕጫ ምስሰርሕትኩም ትግፋ ተጀሚሩ ኣሎ ግን ፅባሕ ንጎ ንምንታይ ኢና ወፂና ኢልኩም ክልተ ግዜ ከም ትሓስቡ ትሌት ከይትኸውን ኣብ ትግራይ ዘለኹም ኣይትጋገዩ ሕዚ እውን ከተኹም ፀላኹም ዓድኹም ትሕሸኩም እዛ ትግራይ መን ክቃለሰላ ደሊኹም ኣቶም ሰባት ተቃሊስካሲ ከንቱ ሞት እውን እኮ ኣሎ እዩ ካብ ከንቱ ሞት ግን ንዓድኻ ተቃሊስካ መስዋዕቲ ምክፋል ጅግንነት እዩ ድሕሪ ሕዚ ከዓ ኣብ ትግራይ ዝካየድ ኩናት ኣይኮነን ክነግረኩም ምዕራብ ትግራይ ናይ ሓንቲ ሰሙን እያ ሕብረት ሃበልና ሳላ እንታይ ምክንብል ወገናትና ኤርትራውያን ሱዳን ጎረቤት ሃገራት ዛዕባ ህዝቢ ትግራይ ተገዲሶም ኣብ ሰዓት ምሳና ተሰሊፎም ኩሉ ዘድሊ መሓውራት ንክሕግዙና ድለዋት ምዃኖም ክብረለኒ ምስገና ከዓ ንኩሎም ህዝታት ካልኦት ሃገራት እውን ከም ግብፂ ይኹን ካልኦት ሃገራት እውን ክፅዋዕ ዘይደልዩ ሃገራት ኣብ ጎና ምስላፈን ኣብ ውሽጢ ዘሎ ክልላት ናይ ኢትዮጵያ ካነየ ከም እነ ኣምሓራ ዓፋር ቤንሻንጉል ከምኡውን ናይ ኦላ ኦሮሞ ሓይሊ እዚኡ ናብ ሓደ ስምረት ፈጢሩ እቲ 4 ኪሎ ዝኒሄ ስርዓት ንምእላይ ሓይልና ጠንኪሩ ፀላኢ ኣብ ዝሰዓረሉ ሰዓት እያ ያዊ ዝበሃል ዘሎ ሒዝ ብኣሜሪካ ይኹን ብካሊእ እዚዩ ናይ ዩሮፕያን ሕብረት ኣብ ዩሮፓ ዘለዋ ሃገራት ግን ናይ ዶናልድ ትራምፕ ስርዓት ከም ዘይቕበላ ሪና የና ስፔን ጣልያን ዶናልድ ትራምፕ ንኢራን ክወቅዕ ናይ ኣየር መንቀሳቀሲ ቦታ ሃባኒ ተባሂለን ተሓቲተን ኣይንህብን ኢለና እየን ናይ ዶናልድ ትራምፕ ስርዓት ኣሜሪካ ዩሮፓውያን ይኹኑ ካልኦት ሃገራት ምስ ዝሰለፉ ሃገራት የለን ምክንያቱም ምስ ዕቡድ ዝዓብድ የለን ምስ ከልቢ ዝነብሕ ሰብ የለን ብዘይካ ከምኒ ኣብይ ኣሕመድ ዝመሰሉ ሰባት ማለት እዩ ብዘይካ እቶም ዝሓድና ተጋሩ ማለት እዩ ስለዚ ኣነ ኣብ ሰዓት እዚዩ ኣብ ምቹው ኩነታት ስለ ዘላ ትግራይ ሒዚ ሓይልና ጠናኺርና ኣብ ውሽጥና ዝነበሩ ባንዳታት ፀሪግና መኸተና ኣዋጅ ተገይሩ ቃልስና ብሽምግልና ዝመፅእ ነገር ስለ ዘይኮነ ኢትዮጵያ ሒዚ እውን ብልፅግና ምስ መንግስቲ ትግራይ ክደራደር ተኮይኑ ኣብ ኣስመራ መፅኡ ይደራደር ኣብ ኣስመራ መፅኡ ይደራደር ንሕና ጎረቤት ሃገር ንሄትና ህዝቢ ትግራይ ድሕሪ ሕዚ ወገንና እዩ ኣብ ትግራይ ትትኮስ ጥይት ኣብ ኤርትራ ከም ተተኮሰት ንርኢና ዝበለ ምሳና ተሰለፈ ሓይል እኒሄ ግን ናይ ባዕሉ ዝከኣለ ሃገር እዩ ከም ሃገር ካነየ እምነት ኣብ መንጎ ህዝቢ ትግራይን ህዝቢ ኤርትራን ስለ ዘሎ ብሰዓት እዚዩ ብዙ ደረጃ ዝኾነት ምይእ ትግበር ኣብ ኣስመራ እምበር ኣብ ኣዲስ ኣበባ ኣይካየድን ድሕሪ ሕዚ ከምዚ እንዳጋጣሚ እዚዩ ናተይ ፃውዒት እዩ ባይዘወይ ምክተላይ ካብ ሕወሓት ከምዚ እዚ ኣይኮነን ናተይ ፃውዒት እዩ በቃ ውሕስ ዝኾነ ዘተ ክካየድ ተደልዩ ድሕሪ ሕዚ ኣብ ኣስመራ መሪሕነት 4 ኪሎ መሪሕነት መቐለ ናብ ኣስመራ መፅኡ ኣብ ኣስመራ ብሳልሳይ ወገን ንማየጥ ዛዕባ ምዕራብ ትግራይ ዛዕባ ባንክታት ኣብ ትግራይ ዛዕባ ምንቅስቃሳት ናይ ትግራይ ኢኮኖሚ መድሓኒት ይኹን ነዳጅ ኣብ ድርድር ዝኣትዉ ኣይኮነን እዚኦም ድርድር ዘእቱ ብልፅግና ግን ንሕና ንኖ ጥራይ ዘይኮነስ ብቅልፅምና ምዕራብ ትግራይ መሊስና ስርዓት ብልፅግና ተኣልዩ ህዝብና ውሕስ ዝኾነት ሃገር ትግራይ ንክንሃንፅ ሓቢርና ንቃለስ ክብለኩም ይደሊ ቀፂለ መንግስቲ ትግራይ ኣብ ሰዓት እዚዩ እግሪ ተኺሉ ስራሕቲ ይሰርሕ ኣሎ ምንቅስቃሳት ኣሎ ኣብዚ ክንሕግዞ ክንክእል ኣለና ኣብዚ ግን ክላወ ዝደሊ ንመንግስቲ ትግራይ ፃውዒት ኣለና ፃውዒተይ እንታይ እዩ በሸኳይ ሕዚ ከየላታት ኣብ ትግራይ ይቀመጥ ከየላ ይወሰኽ ኤርፖርት ከየላታት ይወሰኽ ፅርግያታት ጎደናታት ትግራይ ኣብ ኩሉ ከየላታት ይገበር ኣብ ገጠር ዘለዉ ምልሻታት ይነገሮም ሕድሕድ መንእሰይ መሊቁ ድዩ ብኣየር ድዩ ብመኪና ድዩ ብእግሪ ድዩ ካብ ትግራይ ወፅኡ ዝኸይድ ዘሎ ጠጠው ይበል እዚዩ ንትግራይ ሓደጋ እዩ ፃውዒተይ ንመንግስቲ ትግራይ እዚ ነገር እዚ በሸኳይ ተራእዩ እዚዩ ናይ ሃገር ክራይሲስ እዩ ኣብ ትግራይ ግፋሎ እናተባሃለ ብሕሰት ፕሮፓጋንዳ ዝስራሕ ዘሎ ዩቱበራት ኣብ ትግራይ ዘለው ፌስቡከራት ቲክቶከራት ሓደ ብሓደ ተኣርዮም ክእሰሩ ኣለዎም ሓደ ብሓደ ቃልስና መኸተና ዘናሽው ግፋን ትግራይ ናበሉ ሕሰት ዝውንዝዑ ብቲክቶክ ይኹን ብዩቱብ ይኹን ብፌስቡክ ይኹን ብተፈላለዩ ኣብ ትግራይ ዘለው ኢሚድየትሊ እዚኣቶም ሕድሕዶም ክእሰሩ ክኽእሉ ኣለዎም ምክንያቱ ንሕና ኣብ ሓደጋ እዩ ዘሎ ህዝብና ኣብ ሓደጋ ዘሎ ህዝቢ ግፋ ይካየደ ናይ መን እዩ ዝገፍፍ ዘሎ ኣብ ትግራይ ግፋ ነይሩ ይፈልጥን ግን ዘየጋደለ የጋድል
ተጋሊለው ግንባር ዝነበረ ናብ ቤተሰቡ ዝወፀ ከም ገለይሉ ይመለስ ናብ ግንባሩ ሒዚ እያ በቃ ትግራይ ከነድና ንኽእል ሒዚ እያ ወዲ መን ፅባሕ ንጎ ከተሰውዩ ወዲ መን ይክነብረላታ ትግራይ መንን ክነግደላ መንን ክስወላ እዩ መንን ኮይኑ ትግራዋይ ኮይኑ ፅባሕ ንጎ ክምለስ ናብ አዲስ አበባ ወፅ ዝኸደ መንን ከእዩ ሒዘ ትግራይ ኮይኑ ክሕልዋ ክዋገአላ ንትግራይ እዚ እውን ከም ኣብቲ ናይ ሕጊ ናይ ሂድ ረቂቁ ሕጊ ወፅ ዘሎ እንድሕር ዘይተወሲኹ ኣብ ቀፃሊ ኣመኒት ክግበረሉ ወይለ ከላዎ ይደል መንግስቲ ትግራይ ኣብዛ ክልተ ሰለስተ ወርሒ እዚኣ ኣብ ትግራይ ኩናት ከይሳተፍ ኢሉ ካብ ትግራይ ሃዲሙ ዝወፀ እቲ ዘውፅአን እቲ ዝወፀን ማዕረ ብሕጊ ተጠያቂ ንኸውን ክንኣምነላ ክንክእል ኣለና መን ስለ ዝኾነ እዩ እስካብ ትማሊ ሂወትካ ምልእ ትግራይ ነርካ ሕዚ ግን ንትግራይ ከይትቃለስ ናብ አዲስ አበባ ሃዲምካ ክትከይድ ፅባሕ ንጎ ብልፅግና ምስ ተደምሰሰ ግን ተጋጊ እየ ነይረ ኢልካ ልዕሊ ኩሉን ቅድሚ ኩሉን ንስኻ ሃፍተ ገነት ናይ ትግራይ ክትጉሕጉሕ ተፀጊዕካ ተሓቢእካ ፀኒሕካ መን ስለ ዝኾንካ እዩ እዚ እውን ኣክፊሕካ ክረአ ኣለዎ ክሕሰብ ኣለዎ ተረፈ ግን ቃልስና ፅቡቅ እዩ ዘሎ ሰራዊትና ኣብ ደጀን ኣሎ ፅቡቅ ምዕራያት ተወዲኡ ሒዘ ትግራይ ናይ ሰንትራል ኢንተለጀንስ እውን ኣብ ዝቐረባ ግዜ ሓድሽ ነገር ክንሰምዕ ኢና ንኸውን ዛዕባ ናይ ኣመራርሓ ናይ ትግራይ ስለያ ማሕበር ወታደራዊ ስለያ ደጋጊመ ተቃሊሰ ደጋጊመ ወቀሳ ቅሪበ ነይረ እየ ነቲ ዝመርሕ ዝነበረ ኣካል ኣብዚ ሰዓት እዚ ግን ናይ መጨረሻ ምዕራያት ይግበር ስለ ዘሎ ካብ ከምዚ ገርዎ ዶ ከምዚ ገርዎ ንዝበሃል ሒዚ ግን እቲ ዝድለ ነገራት ተገይረሎ ናይቲ መሪሕነት ውሳኔ ንፅበይ ናይቲ መሪሕነት ኣዋጅ ንፅበይ ግን ለውጥታት ከም ዘሎ ሓበሬታ መፂኡ ዘሎ እቲ መፂኡ ዘሎ ሓበሬታ ግን ክቁጠብ ስለ ዘለኒ ንሒዚ ብዚኣ ክዓፅዮ ናይ ለማዓንቲ መልእክተይ በብዘለኹሞ ሰላም ኮይንኩም ክትሓድሩለይ ክተምሽዩለይ ተስፋ ይገብር ህዝታት ትግራይ ህዝታት ኤርትራ በብዘለኹሞ ሰላም ኩንለይ ቻው ናበልኩ የቕኒየለይ ድማ ኣየና ጠንክሩ